ኩሉ ንህይወትካ ዘይጠቅም ዘበለ ነገራት ኣቐዲምካ ክትፈልጦ እንተዝከኣልስ ክንደይ ሰብኮን ካብ ክሳራ ምድሓነ እቲ ንዓመታት ክኾነለ ኢልካ ተኻናኺንካ ዝሃነፅካዮ ህይወት ብሓደ ረፍዲ ሓደ ሽደሽ ኢሉ ክፈርስ ካብ ምርኣይ ዝኸፍእ እንታይ ኣሎ? ካብዚ ንላዕሊ ክሳራ ህይወትከ እንታይ ክህሉ ይኽእል? ስለምንታይ እዩ ናይ ሓደ ሰብ ልቡ ቁኑዕን ለዋህን ናይቲ ካልእ ከዓ ተሪርን ጨካንን ከም ዝኸውን ግርም እዩ ዝብለኒ። ኣብ ስራሕ ፈጣሪ ደኣ ኣይእቶን እምበር ኣፈጣጥራና በበይኑ እዩ። ሓደ እሙን፣ ሓደ ጠላም፣ ሓደ ርሕሩሕ፣ ሓደ ጨካን፣ ሓደ ልምሉም ፈቃር፣ ሓደ ከዓ ተሪር ጨካን። ሕብሪ ጉራጉራ። በዚ ምኽንያት ምሳኻ ዝኸይድ ሰብ ብቐሊሉ ምልላይ ኣዝዩ ከቢድ ይገብሮ። ግን እንተኾነልካ ሰባት ትቐርብ እሞ ግርህናኻን ቅንዕናኻን መዝሚዞም ዝተበለጹልካ መሲልዎም ይብድሉኻ። ልብኻ ይሰብሩኻ። ዘይነበረካ ባህሪ ከም እትሕድር ይቕስቡኻ። ተጠራጣሪ ትኸውን። ብዝኾነ ግን ሰብ ደኣ ኣይትበድል እምበር ሰብ ክብድለካ ሓላል እዩ። ቁኑዕ ባህሪ ሒዝካ ምጓዓዝ ከዓ እቲ መተካእታ ዘይብሉ መንገዲ ሓቂ እዩ። ብተፈጥሮይ ከም ምስጢር ሰብ ምዕቃብን ማሕላኻ ምጽናዕን ገይሩ ዝኸብደኒ የለን። ነዘን ክልተ እንተረጊፀየን ድቃስ ክወስደኒ ኣይኮነን፣ ብሰላም ክነብር እውን ኣይክእልን እየ። ኣነ ከምኡ ስለ ዝኾንኩ ከዓ ኩሉ ከማ ይመስለኒ እሞ ንዝቐረብክዎ ሰብ ምስጢረ ይካፍሎ የምሕሎ ድማ። እንተኾነ ገለ ሰባት ብማሕላ ንመንቀተለ ፍልስፍና ህይወት ስለ ዝምርሑ ከኽብርዎ ኣይረኣዩን። ኣብ ኤርትራ ከለኹስ ናይ ንእስነት ፍቕሪ ጀማሚረ ነይረ። እቲ ናይ ሽዑ ፍቕሪ ወላ እኳ ናይ ፈለማን ናይ ቁልዕነትን ይንበር እምበር ድሓር ግን እናዓበየ ኸይዱስ ገቢሉ ናብ ገዚፍ ነገር እዩ ተቐይሩ። እታ ሰብ ሎሚ ኣብ መስትያት ቤትና ስማ ክጠቕሶ እኳ እንተዘይደለኹ ግን ብዓይነይ ካብተን ኣብ ኤርትራ ኣለዋ ክበሃላ ዝኽእላ ምልኩዓት ደቂ ኣንስትዮ ሓንቲ ኮይና ትስምዓኒ ነበረት። ኣዝየ እየ ዘፍቅራ ነይረ። ብፍላይ ኣብ ፈለማ ክሳብ ናታ ቁርብነት ኣብ ናተይ ፍቕሪ ዘረጋግጽ ብዙሕ እየ ተሓሚሰ። ኣብ ህይወተይ ካብ ንሳ እናተይ ክትከውን ዝዓቢ ትምኒት ኣይነበረንን። ኣዝየ ኣብ ዘይፈልጦ ዓለም ከም ዝኣትያ ገይራትኒ። እቲ ጽቡቕ ነገሩ ግን በቲ ናይ ሽዑ ክቱር ፍቕሪ ኣብ ትምህርተይ ዝኾነ ይኹን ዓይነት ጽልዋታት ብዘይ ምምጽኡ እዩ። ትምህርተይ ሰጥ ኢለ እየ ዝከታተል ነይረ። ጽቡቕ ነጥቢ ስለ ዘምጻኽ እውን ኣብ ኣስመራ ዩኒቨርሲቲ ኣትየ ላዕለዋይ ትምህርተይ ክከታተል በቂዐ እየ። እቲ ንትምህርተይን ንፍቕረይን ዝህቦ ዝነበርኩ ግዜ ብኸመይ ይበቓቕሎ ከም ዝነበርኩ ክሳብ ሕጂ ኣዝዩ እዩ ዝገርመኒ። ሎሚ ነቲ ናይ ሽዑ ህይወት ኣብ ዓራተይ ኮይነ ክዝክሮን ከለኹ ሓቂ ይድነቕ። ጥዑም ግዜ ምንባሩ ከዓ ይበርሃለይ። ብትምህርትኻ ዕውት ክትከውን ድሕሪ መጽናዕቲ ምስ ትፈትዋ ኣፍቃሪትካ ኣብ ጎደናታት ኣስመራ ሸናዕ ክትብል፣ ሓንሳብ ሲነማ፣ ሓንሳብ ሌታዊ ትልሂት እናእተኻ ክትዘናጋዕ ወታስ እዚ ዘይበሃል ዝኽሪ ዝገድፍ ህይወት ከተሕልፍ ዓብ ጸጋ እዩ። ብዝኾነ ብመንግስቲ እንደገና ናብ ላዕለዋይ ትምህርቲ ንኻልኣይ ዲግሪ ናብ ደቡብ ኣፍሪቃ ከይደ ክመሃር ዕድል ስለ ዝተዋህበኒ ካብ ኤርትራን ካብ ኣፍቃሪተይን ዝፈላለየሉ ኣጋጣሚ ተፈጥረ። ብሓቂ እየ ዝብለኩም ነዘን ክልተ ብማዕረ እየ ዝፈትወን፣ ሃገረይን ፍቕረይን። ግን ህይወት ኩሉ ግዜ ምስ ትፈትዎም ሰባትን ኣብ ትፈትዎ ቦታን ክትነብር ኣይተሓድገካን እያ። ኣጋጣሚታትን ዕድላትን ህይወት ኣንፈቶም ኣይፍለጥን እዩ። ብፀሓዮ ዝበለካ ከዓ ኣይተርፈካን እዩ። መቸም ብትምህርተይ እውን ክበፅሖ ዝደለኹ ዓብዪ ሕልሚ ስለ ዝነበረኒ ነቲ ዝተፈጥረለይ ወርቃዊ ዕድል ክኸስሮ ኣይደለኹን። ካብዘን ዝበልክኹም ኣዝየ ዝፈትወን ሃገረይን ኣፍቃሪተይን ክፍለግን ዓቐብ ኮይኑኒ። ኮይኑ ግን ንገለ ዓመታት ጥራሕ እሊ ምባል ናይ ህይወት ፈተነ ተሞኪርካ መንፈዓትካ ተርእየሉ መድረኽ እዩ ዝኸውን ኢለ ስለ ዝኣመንኩ ናብ ደቡብ ኣፍሪቃ ክብገስ ተላለኹ። ኩሉ ዘድልየኒ ነገራት ኣሳሊጠን ሳንጣይ ጠራኒፈን ከዓ ንጉዕዞ ድልው ኮንኩ። እቲ ኩነታት ክዝክሮ ኣይደልን እየ። መፍቃሪተይ ብኸመይ ክነግራን ከረዳእን ከም ዘለኒ ሕርብት በለኒ። ኮይኑ ግን ኣብ ካራቫል ቆፀርክዋ እሞ እቲ ዝኾነ ኩሉ ነገርክዋ። መልሲ ሃበትንን መልሳ ንብዓት ጥራሕ እዩ ነይሩ። ንመን ከም ትውንጅል ከዓ ዓቕላ ፀበባ። ብሓቂ ካብቲ ዝረኸብክዎ ዕድል ክትዕንቅፈኒ ኣይደለየትን።
ካብ ኣኽፍለውን ኣይደለየትን ግን ከዓ ሓዲኡ ክትቅበሎ ነይርዋ ኩሉ ኣመዛዚና ከዓ መሪቓ ከተፋንወኒ ምዃና መርገፂኣ ኣፍለጠትኒ ነዚኣ ምስ ሰማዕኩ ፍኹስ በለኒ ኣብታ ስፍራ ኮይነ ከዓ ተማሂረ ክሳብ ዝምለስ ብትዕግስትን ብእምነትን ክትጽበየኒ ቃል ክትኣትወለይ ተማሕፀንክዋ ማሕላ ክንፍጽም ከዓ ሓተትክዋ ዘይርስዓኒ እተን ሽዑ ዝኣዘዝናየን ካፕቺኖ ሓንቲ ማዕጓኳ ፊት ከይበልናለን እየን ዝሒለን ንስምዒታታ ክከታተል ከም ሕላን ቃል ከእትዋን ኣብያ ርኪብናሉ ብዝኾነ መስካሪ ዘይብልና ንበይንና ኣብታ ገዛ ከይንጠላለምን ከይንራሳሳዕን ማሕላ ፈጸምና ልበይ ረግኣለይ መዓንጣይ ሸጥ ኣቢለ ንመገሻይ ክነቅል ውሽጠይ ኣመንክዎ ደቡብ ኣፍሪቃ እቱ ምስ በልኩ ቀዳመይቲ ደብዳቤ ናብ ኣፍቃሪተይ ናብ ኤርትራ ለኣኽኩ ናታ እውን መልሲ መጸኒ ትምህርቲ ግርም ተሳሊጡ ኣብ ደቡብ ኣፍሪቃ ምስኣተና ጎኒ ጎኒ ትምህርትና ግን ብጉዳይ ፖለቲካ ኤርትራ ክንሓምም ስለ ዝጀመርና ገለገለ ምንቅስቓሳት ክንገብር ጀመርና ኣብቲ እዋንቲ ብቓልዕ ንስርዓት ህግደፍ ምቅዋም ማለት መቸም ንዝኾነ ኤርትራዊ ብሩህ እዩ ንህግደፍ ምቅዋም ማለት ትግራዋይ ናይ ወያነ ልኡኽን ሸያጢ ዓዶን ዝብል ቅጽል ስም ክወሃበካ ምዃኑ ሕጂ መብርሂ ክበኩም ኣይደልን ኮይኑ ግን ብኹነታት ኤርትራ ኣዚና ጉሂና ስለ ዝነበርና ኣብ ፖለቲካ ኤርትራ ብንጥፈት ክንዋሳእ መረፅና እናተማሃርና ገለ ነገር ከነበርክት ላዕልን ታሕትን በልና በቲ ንገብሮ ዝነበርና ምንቅስቓሳት ግን ትምህርትና ድሕሪ ምውዳእና ናብ ሃገርና ክንመለስ ከም ዘይንኽእል ብሩህ ነይሩ እንተተመሊስና እንታይ ከጋጥመና ከም ዝኽእል ፍሉጥ ስለ ዝነበረ ከዓ መንገድና ክንጸርግ ነይሩና እቲ ህይወት ቀሊል ኣይነበረን ደቡብ ኣፍሪቃ ቀሲንካ ትነብረሉ ሃገር ኣይኮነን ኣብቲ ሃገር ብዝሒ ገበናት ኣሎ ሓደ ሓደ እዋን እውን ካብ ኩቱር ጽልኢ ወጻእተኛታት ንህይወትካ ኣብ ሓደጋ ዘእቱ ኣጋጣሚታት ኣሎ ስለዚ ናብ ገለ ውሕስ ዝበልናየ ቦታ ክንጽጋዕ ግድን ነይሩ ኣነን ገለ መማሃርተይን ከዓ ድሕሪ ግዜ ናብ ኣሜሪካ ክንኣቱ ኣደረኸብና ካብ ደቡብ ኣፍሪቃ ኣዝዩ ዝሓሸ ሃገር ብምንባሩ ከዓ ናብ ኣሜሪካ ኣተና ናይ ኣስመራ ኣፍቃሪተይ ኣይረሳዕክዋን እቲ ኩነታት ኩሉ ዘርዚረ ምስ ነገርክዋ ከዓ ብሓሳበይ ተሰማሚዓ ስለ ዝነበረት ስደት እናነውሐ ምፍልላይና ከዓ እናተመጠጠ መምፅኡ ወላ እኳ እንተሻቐላ ክትቅበሎ ግን ኣየጸገማን ኣነ እውን ትምህርተይ ወዲኤ ቀልጢፈ ናብ ሃገረይ ተመሊሰ ምስ ዝፈትዋ ኣፍቃሪተይ ሓዳር እንተዝገብር ደስ ምበለኒ ኮይኑ ግን ኣይተኻእልን ፖለቲካዊ ህይወት ኤርትራ ኣብ ሃገርካ ቀሲንካ ንኽትነብር ዝዕድም ኣይኮነን ኣሜሪካ ከም ዝተጸብኽዎ ኮነለይ ወላ እኳ ወረቐት እንተዘይረኸብኩ ቀልጢፈ ግን ስራሕ ጀመርኩ ብዙሕ ጸገማት ኣይጓነፈንን ህይወተይ ቀልጢፉ ተስተኻኸለለይ ኩሉ ነገራተይ ተመዓራረየ ገለ ቁሩብ ገንዘብ እውን ክቁጥብ ከኣልኩ ምስ ኣፍቃሪተይ ክራኸብ ኩቱር ህርፋን ስለ ዝነበረኒ ከዓ ከም ገለ ጌራ ካብ ኤርትራ ክትወፅእ እሞ ናባይ ክትመጽእ ገንዘብ ለኣኽኩላ ንሳ እውን ኣይሓመቐትን በዚ ድዩ በቲላ ናብ ኡጋንዳ ኣትወት ነፋሪት ተጻዒነ ተሃንዲደ ክሪኣ ደለኹ ግን መንበሪ ፍቓድ ስለ ዘይነበረኒ ክገይሽ ኣይከኣልኩን ንኡጋንዳ ብሰላም ምእተዋ ግን ኣዝዩ ኣሐጐሰኒ ወርሒ ወርሒ ከይባተኽኩ ገንዘብ እናለኣኽኩ ከዓ ከይተሸገረት ክትነብር ሓገዝክዋ ምናልባት ወረቐት ክሳብ ዝረክብ ዕድሚኣ ብኾንቱ ንኸይሓልፍ እውን ኣብቲ ኣብ ካምፓላ ዝርከብ ናይ ግሊ ዩኒቨርሲቲ ኣትያ ክትመሃር ገበርኩ 4 ዓመት ከም ሓደ መዓልቲ ሓለፈ ንሳ ትምህርታ ክትዛዝምን ኣነ ከዓ ወረቐተይ ክረክብን ሓደ ኾነ ዘይሓልፍ ግዜ የለን በልኩ ጨቓቕ ኢለ ኣፍቃሪተይ ኣብ ስደት ክትመሃር ምግባረይ ቃለይ ከዓጸፍኩ ብትዕግስቲ ክጽበ ምኽኣለይ ከዓ ውሽጠይ ኩርዓት ተሰማዓኒ ድሕሪ ነዊሕ ዓመታት ንኣፍቃሪተይ ቃል ኪዳን ክገብረላ ነዛ ንዓይነይ ክሪኣ ከዓ ከይወዓልኩ ከይሓደርኩ ናብ ካምፓላ ገሽኩ እንታይ እምኽብለኩም ኣብቲ ናይ ፈለማ ርክብና ዝነበረ ስምዒታት እዚ ኢለ ብቓላት ክገልጾ ዘይከኣል ነይሩ ወርሒ ከም ሓደ መዓልቲ ሓለፈ ኩሉ ናይ ቃል ኪዳንን ካልእ ማልእን ዘድሊ ነገራት ኣሳሊጠ እንደገና ናብ ኣሜሪካ ተመለስኩ እቲ ናይ ቪዛን ካልእን ፕሮሰስ ቀልጢፉ ተወድአ
ኣፍቃሪተይ ናብ ኣሜሪካ ንኽትኣቱ ቪዛ ተዋህባ ናብ ሲያትል ኣሜሪካ ዘብጽሕ ኣየር ቲኬት ቆሪጸ ኸዓ ናብ ካምፓላ ለኣኽኩላ መዓልትን ከልብን ከይጸዋዕካ የሚመጹ ከም ዝበሃል ዕለት ምምጻእ ኣፍቃሪተይ ኣኺሉስ ካብ ስራሕ ፍቓድ ሓቲተ ዕምባባ ዓቲረ ኣብ መዕርፎ ነፈርቲ ሲያትል ኣፍቃሪተይ ክቕበል ተረኸብኩ እንተኾነ ክትኣትወሉ ዝነበራ ሰዓት ሓለፈ ኣፍቃሪተይ ኣብቲ መዕርፎ ነፈርቲ ክረኽባ ይከኣልኩን ሓደጋ ነፋሪት ኣጋጢሙ ኸይከውን ፈራሕኩ ቁፅሪ ናይታ ነፋሪት ሒዘውን ናብ ዝምልከቶ ሓተትኩ ዝተዋህበኒ መልሲ ግን እታ ነፋሪት ከም ዝኣተወትን ተሳፈርታ እውን ከም ዝወፁን እዩ ንሓሙሽተ ሰዓታት ኣብቲ መዕርፎ ነፈርቲ ተጸበኹ ንሳ ግን የላን ናብ ኡጋንዳ ናብ መሓዙታ ደወልኩ ከም ዘፋነውዋን ከም ዝኸደትን ሓበሩኒ ተስፋ ቆሪፀ ናብ ገዛይ ተመለስኩ ናብ ፖሊስ እውን ኣመልከትኩ እንተኾነ ናብ ኣሜሪካ ከም ዘይኣተወት ኣረጋገጽኩ ድሕሪ ገለ መዓልታት ኣፍቃሪተይ ካብ ዓዲ እንግሊዝ ናይ ቅሬታ ደብዳቤ ብመንገዲ ፌስቡክ ለኣኸትለይ ኣብ ፈለማ የፍቅረካ ነይረ ሕጂ ግን ይፈትወካ ጥራሕ ንኹሉ ዝገበርካለይ ኣብ ካሕሳኻ የውዕለን ንበለትኒ ድሒረ ከም ሰማዕኽዎ ኸዓ እዛ ኣፍቃሪተይ ኣነ ናብ ኣሜሪካ ምስ ተገርኩ ወረቐት ብዘይ ምንባረይ ምናልባት ናታ ናይ ጓል ኣንስተይቲ ዕድመ ኣተሓሳሲብዋ ካልእ ወዲ ብዕርክነት ኣብ ልዕለይ ምድራባ እዩ ንሱ ኸዓ ምስኣ ኣብ ካምፓላ ዝነበረን ድሓር ግን ብመንገዲ ቢዝነስ ናብ ዓዲ እንግሊዝ ዝኣተወ ኤርትራዊ እዩ ፍቕሮም ሓድሽ ብምንባሩ ይመስለኒ ምስ ሓድሽ ኣፍቃሪኣ ተመሻጢራ ናብ ኣሜሪካ ክትመጽእ ዝነበራ ኣብ ትራንዚት ኣብ ዓዲ እንግሊዝ ብምትራፍ ኢዳ ሂባ ሕጂ ምስቲ ዝደለየቶ ወዲ ትነብር ኣላ ፍቕረይ ዘይ ኢደይ ፈድያትኒ ኣብ ክንዲ ናባይ ናብቲ ናይ ቀደም ፍቕራ ብዙሕ መስዋእቲ ዝገበረ ቃሉ ዝሓለወ ኣፍቃሪኣ ናብ ኣሜሪካ እትመጽእ ናብቲ ኣብ ቀረባ ዝተላለየቶ ኣብ ዓዲ እንግሊዝ ዝነብር ዘይበዓል ውዕለታ ወዲ ተጸጊዓ እንታይ እሞ ኣብ ናይ ሰብ ምርጫ እቲኻ እዝንትን ኣይበሃልን ተጋግያ እንድያ ግን ጻዕዳ ይጽንሐያ ሕማቕ ኣይምነ የላን ሓደስ ወርቃዊ ጊዜይን ፍቕረይን እንተትመልሰለይ ባህ ምበለኒ ድሕሪ ሕጂ ግን ንልበይ ከይገራሕ ምኺረዮ ኣለኹ ኣብ ሕልሚ ይነብር ከም ዝነበርኩ ኸዓ ሎሚ ኣብ ናይ ጋህዲ ዓለም ምስ ኣተኹ በሪሁለይ ኣለሁ ዓብዪ ቤት ትምህርቲ ኮይና ትንላ ካባይ እድሕንኩም